ሰላም ዝኸበርኩም ተኸታተልቲ ቀንዴል፣ ንሕጂ ዝበልክዎ መደብ ስፖርት ሒዘ ቀሪበ ኣለኹ። ሰናይ ምክትታል። መሲ መበል 100 ጎሉ ኣብ ቻምፒየንስ ሊግ ኣብ ዘመዝገበሉን ጀራርድ ፒኬ ብቀይሕ ኣብ ዝተሰጎገሉን ባርሴሎና ንኦሎምፒያኮስ 3-1 ስዒራታ። ኣብ መበል 18 ደቂቕ ዲሜትሪ ኒኮላስ ናይ ኦሎምፒያኮስ ብኣውቶ ጎል ናብ ጋንትኡ ብምምዝጋቡ ክመርሑ ዝጀመሩ ባርሴሎና ድሒሮም ፒኬ ብክልተ ብጫ ክኸስርዎ ተገዲዶም እዮም። ድሕሪ ዕረፍቲ ኣብ መበል 61 ደቂቕ መሲ ብመገዲ ናጻ ቅላዕ ኣመዝጊቡ 2-0 ድሕሪ ምምርሖም ሉካስ ደጅን እውን ስለ ዝሰለሰ እቲ ውፅኢት ናብ 3-0 ክብ ኣበልዎ። ኣብ መወዳእታ ከዓ ኦሎምፒያኮስ መእተዊ ገዛ ትኾኖም ብመገዲ ኒኮላስ ስለ ዘመዝገቡ እቲ ውፅኢት 3-1 ዝኾነ ብናይ ባርሴሎና ዓወት ተዛዚሙ። ባርሴሎና ከዓ ካብ ሰለስተ ፀወታ ሰለስተ ብምዕዋት ብምሉእ 9 ነጥቢ ኣብ ቅድሚት ተሰሪዓ ትርከብ። ጁቨንቱስ ማርኮ ማንዙኪች ድሒሩ ብዘመዝገባ ንስፖርት ሊዝበን 2-1 ስዒራ እግሪ እግሪ ባርሴሎና ክትስዕብ ገይርዋ እዩ። መጀመርያ ዘመዝገቡ ስፖርቲን ብመገዲ ኣሌክሳንድሮ ኣብ መበል 12 ደቂቕ ኮይኖም ዕረፍቲ ቅድሚ ምውፃእ ከዓ ሜርላን ፓጅናክ ካብ ጁቨንቱስ ማዕረ ትገብሮም ጎል ኣመዝጊቡ። ፀወታ ክውዳእ 6 ደቂቕ ክተርፎ ከሎ ከዓ ጁቨንቱስ ብመገዲ ማንዙኪች ስዒራ ወፂኣ እያ። ሽዱሽተ ጎላት ኣብ ዝተመዝገበሉ ግጥም ቸልሲን ሮማን ድሕሪ መሳጢ ፀወታ ማዕረ 3-3 ተፈላለየን። ቸልሲ ኣቐዲሞም ብመገዲ ዳቪድ ሉዊስን ኤድን ሃዛርድን ብዘመዝገብዎን ጎላት 2-0 ክመርሑ እኳ ጀሚሮም እንተነበሩ ናይ ቅድም ተኸላኸላይ ማንቸስተር ሲቲ ኣሌክሳንድር ክሎሮቭ ዕረፍቲ ቅድሚ ምእካሉ ስለ ዘመዝገበ 2-1 ዝኾነ ውፅኢት ንዕረፍቲ ወፃ። ድሕሪ ዕረፍቲ ኣብ ውሽጢ 6 ደቂቕ ሕጂ እውን ናይ ቅድም ኣጥቃዓይ ማንቸስተር ሲቲ ኤድን ዘኮ ክልተ ተኸታተልቲ ጎላት ኣመዝጊቡ ሮማ 3-2 መሪሕነት ተረከበት። ኣብ መበል 75 ደቂቕ ከዓ ሃዛርድ ንዕኡ ካልኣይቲ ንጋንቱ ከዓ ማዕረ ትገብራ ሳሰይቲ ብምዝጋቡ ነቲ ውፅኢት 3-3 ተማቒለኖ ክወፃ ክኢለን እየን። ኣትለቲኮ ማድሪድ ምስ ካራባክ FK 0-0 ብምፍለያ ከዓ ካብ ሰለስተ ፀወታ 2 ነጥቢ ጥራይ ኣዋህሊላ ምህላዋ ናይ ዘይምሕላፍ ተኽእሎኣ እናዓበየ ይመጽእ ኣሎ። PSG ኣንጻር ኣንደርሌክት ኣብ ዝተፃወተትሉ ኣጥቃዓ ማፔ ጎል ንኸመዝግብ 3 ደቂቕ ጥራይ እዩ ኣድልይዎ። ኤዲሰን ካቫኒ እውን ድሒሩ ዕረፍቲ ቅድሚ ምእካሉ ስለ ዝደገመ 2-0 ዕረፍቲ ወፃ። ኣብ 64 ደቂቃ ኔይማር ነፃ ቅላዕ ስለ ዘመዝገበ ኣንደርሌክት ናብ ፀወታ ናይ ምላስ ተኽእሎኣ ቀሃመ። ፀወታ ኣብ ምውድኡ ከዓ ዲማርያ ኣመዝጊቡ 4-0 ብምስዓር ካብ ሰለስተ ፀወታ ሰለስተ ስዒሮም ብ9 ነጥቢ ክቕፅሉ ክኢሎም ኣለዉ። ኣብ ውሽጢ ናይ መጀመርያ 29 ደቂቕ ክልተ ጎላት ብመገዲ ቶማስ ሙለርን ጆሽዋ ኪሚችን ኣመዝጊቦም ክመርሑ ዝጀመሩ ባየር ሙኒክ ንሰልቲክ ዓዲሞም እዮም ተፃዊቶም። ማት ሃምለስ እውን ኣብ መበል 51 ደቂቕ ሰሊሱ ሓድሽ ኣሰልጣኒ ሃንክስ ምምላሱ ናብታ ክለብ ብጽቡቕ ይቕጽል ይርከብ። እቲ ኣሰልጣኒ ኣብ ታሪክ ቻምፒየንስ ሊግ እቲ ዝዓበየ ኣሰልጣኒ ከም ዝተሰመየ ከዓ ይፍለጥ። ቤኔፊካ ንማንቸስተር ዩናይትድ ዓዲማ ኣብ ዝተፃወተቶ ወዲ 18 ዓመት ሓላው ልዳት ቤኔፊካ ማይልስ ቪላር ዝነኣሰ ሓላው ልዳት ኣብ ቻምፒየንስ ሊግ ኣብ ዝተሰመየሉ ዓቢ ጌጋ ክገብር እዩ ተራእዩ። ኣጥቃዓይ ማንቸስተር ዩናይትድ ማርኮስ ራሽፎርድ ኣብ መበል 64 ደቂቕ ዘረጋረጋ ነፃ ቅላዕ እቲ ሓላው ልዳት ሒዝዋ ንበርቱ ክኣቱ እዩ ተራእዩ። እታ ጎል ሕንጻጽ ከም ዝሓለፈት ብጎል ላይን ቴክኖሎጂ ዝነጸረት ኮይና ማንቸስተር ዩናይትድ ከዓ በታ እንኮ ጎል ተሓጊዞም ካብ ሰለስተ ፀወታ ሰለስተ ብምስዓር ካብ ጉሩቦም ኣብ ቅድሚት ተሰሪዖም ይርከቡ። እቲ ሓላው ልዳት ኣብ መወዳእታ ደቂቕ ብዝገበሮ ጌጋ ጋንቱ ክትሰዓር ምኽኣላ ክበኪ ተራእዩ እዩ። ተፃወትቲ ማንቸስተር ዩናይትድ ብፍላይ ከዓ ሉካኩ ከዓ ሓቒፎም ከረጋግእዎ ተራእዮም እዮም። FC ባዛል ከዓ 2-0 ኣብ ልዕሊ CSK ሞስኮ ብምዕዋታ ድሕሪ ማንቸስተር ዩናይትድ ትስዕብ ዘላ ጋንታ እያ። ብመሰረት ጸብጻብ ሙንዶ ዲፖርቲቮ ቶተንሃም ኣንጻር ሪያል ማድሪድ ኣብ ማድሪድ ኣብ ዝተፃወተትሉ ባርሴሎና ንሃሪ ኬንን ክርስቲያን ኤሪክሰንን ዝከታተል ወኪል ከም ዝሰደደት ተገሊጹ። ዳይሬክተር ስፖርት ባርሴሎና ኣብቲ ፀወታ ተረኺቡ ምንባሩ ዝፍለጥ ኮይኑ ቀንዲ ዕላምኡ ከዓ ነቶም ክልተ ተፃወትቲ ምዕዛብ ምዃኑ እዩ ብመሰረት ሙንዶ ዲፖርቲቮ። ሃሪ ኬን ኣብ ክለቡን ሃገራት ጋንቱን ብዘርእዮ ዘሎ ጎል ናይ ምዝጋብ ብቕዓት እቲ ብብዝሒ ዝረበሉ ዘሎ ጥቃዓይ ምዃኑ ክፍለጥ ከሎ ሪያል ማድሪድ ብ150 ሚልዮን ፓውንድ ኣብ ራዳር ኣትያቶ ከም ዘላ ተሓቢሩ እዩ። ዳይሬክተር ባርሴሎና ከዓ እስከ እንታይ እዩ ክሳብ ክንዲ ዝዝረበሉ ብምባል እዩ ብቐረባ ክርእዮ ናብቲ ሜዳ ዝተረኽበ። ክርስቲያን ኤሪክሰን ከዓ ካብ ነዊሕ ኣትሒዙ ኣብ ጠመተ ባርሴሎና ዝነበረ ተፃዋታይ ኮይኑ ናይ ፊሊፕ ኮቲኖ መሓለውታ ዝርእይዎ ዘለዉ እዩ። ጆሴ ሞሪኖ ኮንትራቱ ምስ ማንቸስተር ዩናይትድ ከመሓይሽ ዝርርብ ከም ዘካየደን ንኽፍርም ግና ክህዎ ከም ዘይመረፀን ምንጭታትና ሓቢሮም ብምባል ESPN ጸብጺባ። ኣብ 2016 ክሳብ 2019 ዘጽንሐ ውዕል ዝፈረመ ሞሪኖ ወላ እኳ ኣብ ሊዝበን ን5 ዓመት ኣይፈረምኩን ንPSG እውን ይወፅእ ኣለኹ እንተበለ ኣፈናዊ ዝርርብ ድሮ ከም ዝጀመረ ግና ESPN ትሕብር። ገና 20 ወርሒ ተሪፍዎ ስለ ዘሎ ግና ክልቲኦም ወገናት ክህወኹ ኣየድልዮምን እዩ። ብፍላይ ከዓ ሞሪኖ ንPSG ከድንቕ ዝሰምዑ ሓለፍቲ ዩናይትድ ነቲ ጉዳይ ብዙሕ ከም ዘይሻቐለሉ ክፍለጥ ተኻኢሉ ኣሎ። ኣብ ጸወታ ኣንጻር ኦሎምፒያኮስ መሲ መበል 100 ጎሉ ኣብ ቻምፒየንስ ሊግ ከም ዘመዝገበ ክፍለጥ ከሎ 122 ጸወታታት ከም ዝወሰደሉ ይሕበር። ናይ መጀመርያ ናይ ቻምፒየንስ ሊግ ጸወቱ ኣንጻር ሻክታር ዶነስክ ኣብ ታሕሳስ 2004 ኮይኑ ብራይካርድ ኣብ ሰልጠነሉ ዝነበረ እዋን እዩ። ናይ መጀመርያ ጎሉ ኸዓ ንግሪኻዊት ጋንታ ፓናቲናይኮስ ኮይኑ መበል 100 ጎሉ ኸዓ ንኻልእ ግሪኻዊት ጋንታ ኦሎምፒያኮስ። መሲ ኣንጻር 37 ዝተፈላለያ ጋንታታት ቻምፒየንስ ሊግ ከመዝግብ ከሎ ክሳብ ሕጂ ዘየመዝገበለን ከዓ ሸውዓተ ጋንታታት ጥራይ እየን። ኣንጻር ኣትለቲኮ ማድሪድ ኣብ ካልእ ጸወታታት 27 ጎላት ከመዝግብ ከሎ ኣብ ቻምፒየንስ ሊግ ግና ኣርባዕተ ግዜ ተራኺቦም ኣመዝጊብላ ዘይፈልጥ ምዃኑ እዩ። ንኣርሰናል ድሮ ትሽዓተ ጎላት ኣመዝጊብላ ዝፈልጥ ክኸውን ከሎ ቀጺለን ዝርከባ ከዓ ኤሲ ሚላንን ሴልቲክን ኮይነን ሸሞንተ ጎላት መሲ ቀሚሰን እየን። 82 ካብ ጎላቱ ብጸጋማይ እግሩ ኮይነን 14 ብየማናይ ክኾና ከላ ዝተረፈ ኣርባዕተ ከዓ ብርእሱ እዩ። እቲ ኣርጀንቲናዊ ክርስቲያኖ ሮናልዶ ብ143 ጸወታታት 100 ጎላት ምስ በጽሐ ካልኣይ ናብ 100 ጎላት ዝድይብ ዘሎ እንኮ ተጻዋታይ ዓለም እዩ። ናይ ጎል ደርቂ ሪያል ማድሪድ። ኣብዘን ሸውዓተ ጸወታታት ኣብ በርናቡ ዘካየደተን ጸወታታት ሪያል ማድሪድ ታሪኻዊ ደርቂ ናይ ጎል ከጋጥማ ከሎ ሰለስተ ግዜ ጥራዮም ተዓዊቶም። እቲ ውፅኢት ከዓ ኣብ ደገፍቲ ሻቕሎት ክፈጥር ከሎ ከምኡ ዓይነት ውፅኢት ብፍላይ ኣብ ትሕቲ ዜዳን ኣመዝጊቦም ዘይፈልጡ ምዃኖም ከዓ ናይ ጥንቀቐ ደወል ደው ኢሎም ይርከቡ። ሰለስተ ማዕረን ሓደ ስዕረትን ካብ ሸውዓተ ጸወታታት ካብ 1998 ንድሓር ሪኦሞ ዘይፈልጡ ምዃኖም እዩ። ብጠቕላላ ከዓ ኣብዘን ሸውዓተ ጸወታታት 11 ጎላት ጥራይ ምምዝጋቦም ብመስበርቲ ጋሪዝ ቤሊን ቤንዜማን ዘይተሓገዙ ክኾኑ ከለዉ መቕጻዕቲ ሮናልዶ እውን ብዓብዩ ገጅፍ ሃጓፍ እዩ። እዚ ናይ ጎል ደርቂ እዚ እምበኣር ኣብ ዓመት ስፖርት 2003 2004 ዘመዝግቦ ጥራይ ዝመዓራረ ኮይኑ ኣብ ዝሓለፈ 75 ዓመታት ከዓ እቲ ዝተሓተ ውፅኢት እዩ። ካብዚ 11 ጎላት ኣብ ሸውዓተ ጸወታታት ትሕት ውፅኢት ክትረክብ እንተኾንካ ንድሕሪት ናብ 1942-43 ክትምለስ ኣሎካ። ብገምጋም 1.57 ጎል ኣብ ጸወታ እናመዝገቡ ከዓ እዮም ኣብ ላሊጋ 7 ነጥቢ ከውድቑ ከለዉ ኣብ ቻምፒየንስ ሊግ ከዓ ኣንጻር ቶተንሃም ማዕረ ብምፍለያም 2 ነጥቢ ክኸስሩ ክኢሎም። ኣሰልጣኒ ዜዳን ጋንቱ ኣብ ናይ ቀደማ ናይ ምዝጋብ ብቕዓት ከም ትምለስ ከስምረሉ ከሎ እቲ ጠንቂ ከዓ ኣብ ክረምቲ ዝገደፉና ህፃወትን ዝተሰብሩ ኣባላትና ዝፈጠርዎ ሃጓፍን እዩ ክብል እዩ ዝገልጾ። ብዝኾነ ኩሎም ኣጥቃዕቲ እታ ክለብ ምስ ተመልሱ ስለ ዝረአ እዚ ኣጋጢሞም ዘሎ ግዜያዊ ስንከልከል ድዩ ወላስ ሱር ሰደድ መስገደል ክንጸር እዩ። ዝኸበርኩም ተኸታተልቲ ቀንዴል ንሕጂ ዝበልኮ መደብ ስፖርት እዚ ነይሩ። ሰላም ንኹልና።